ሰላም ከመይ ትውዕሉ ክቡራት ተኸታተልቲ ንሎም ዕለተ ቐዳም 8 ሰነ 2024 ሒዝናዮም ዝመፀና ዜናታት ናባኹም ነቕርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሰብስክራይብ ክትገብሩ ናይ ቻናልና ቤተሰብ ክትኮኑ እንዳተላበኹ ክሳብ ፍጻመ ክትከታተሉና ብኽብሪ እንዳዕደምኩ ናብ ቀንዲ ነጥብታቶም ኢትዮጵያ ክሳብ ሙሉእ ልኡላውነትን ሓድነትን ሃገራውነትን ኤርትራ ዘየኽበረት ምስ ኤርትራ ናይ ምዕባለን ሰላምን ጽቡቕ ዝምድናን ዝካየድ ንጥፈታት ቦታ ከም ዝህልዎ ይንገር ኣሎ። ሓይልታት ትግራይ ብዝፈጸምዎ መጥቃዕቲ ኣብ ጎንደር ሓያለ ሰባት ከም ዝሞቱን ከም ዝቆሰሉን ዝወፅእ ሓበሬታ ከምኡውን ውድብ ሕወሓት ፍሉይን ሓደገኛን ዝተባሃለ ኣኼባ ተኣኪቦም ከም ዘለዉ ተገሊጹ። ኣባይ ብሪጣንያ ንምስጓግ ስደተኛታት ዝዓለመ ፕሮጀክት ይተዓናቕፍ ከም ዘሎን ከምኡውን ናብ ሩዋንዳ ዝተባረሩ ቀዳሞት ስደተኛታት የማረሩ ኣለዉ ዝብሉን ኣብ የመን ሰራሕተኛታት ዩኤን ተጨውዮም ድሃዮም ጠፊኡ ከም ዘሎን ዝብሉን ካልኦን ዜናታት ሒዝናልኩም መፂና ኣለና። ሰናይ ምክትታል። ኣብ የመን 11 ሰራሕተኛታት ሕቡራት ሃገራት ብዓመፅቲ ሕቶ ከም ዝተታሕዙ ሕቡራት ሃገራት ኣረጋጊጹ። ሕቡራት ሃገራት ኣብ የመን ብዓመፅቲ ሕቲ ተታሒዞም ዝጸንሑ 11 ሰራሕተኛታት ብቕልጡፍ ክፍትሑ እኳ እንተሓተተ እቶም ሰራሕተኛታት ካብ ዝተፈላለየ ከባቢታት ናይታ ዞባ ኩናት ዝኾነት የመን ብዝተዋደደ ዝመስል ኣገባብ ከም እተወስዱ እውን እቲ ትካል ገሊጹ። ወሃቢ ቃል ሕቡራት ሃገራት ስቴፋን ዱጃሪክ እቲ ትካል ድሕነት ነቶም ሰራሕተኛታት ንምርግጋጽን ቅልጡፍን ብዘይ ቅድመ ኩነት ምፍትሖምን ዝከኣለ ኩሉ ይገብር ከም ዘለዎን ገሊጹሎም። እቲ ዕጡቕ ጉጅለ ንነብሱ ከም ክንፊ ናይቲ ብኢራን ዝምራሕ ናዕቢ ዝረአያን ንእስራኤልን ኣሜሪካን ምዕራባውያን ዝቃወም ኮይኑ ኣብ ጋዛ ንዝርከቡ ፍልስጥማውያን ደገፍ ከም ዝኣወጀ ይፍለጥ። ሕጂ ቅድሚ ሕጂ ኣብ ቀይሕ ባሕሪ ንዝርከባ ንግዳዊ መራኸቢ ዒላማ ብምግባር መጥቃዕቲ ክገብር ከም ዝጸንሐ ዝፍለጥ ኮይኑ ኣሜሪካን መሻርክታን እውን ሕነን ምፍዳይ ደብዳብ ነፈርቲ ኣብቲ ሃገር ጀሚረን ከም ዘለዋ ይፍለጥ። ብዓለም ደረጃ ተፈላጥነት ዘለዎም ሰበስልጣን መንግስቲ የመን ዝጠቐሱ ጸብጸባት እውን ብዙሓት ሰራሕተኛታት ካልኦት ሃገራዊ ትካላት ኣብ ትሕቲ ቁፅጥር እቶም ዓመፅቲ ከም ዘለዉ ይሕብሩ። ዕጡቓት ሕቲ ኣብ ቀይሕ ባሕሪ ንዝርከባ ንግዳዊ መርከብ መጥቃዕቲ ድሕሪ ምፍጸሞም ድሕሪ ኣዋርሕ ኣብ ኣባይትን ኣብያተ ጽሕፈትን ሰራሕተኛታትን ኣብ ዘካየድዎ ዘመተ ቴሌፎናትን ኮምፒተራትን ካልእ ቁሳቁስን ዘሚቶም ከም ዝኸዱ ይፍለጥ። ኣብታ ሃገር ልዕሊ 150,000 ሰባት ዝቐተለ ዘስካሕክሕ ሰብኣዊ ቅልውላው ዘስዓበን ንልዕሊ 10 ዓመት ዝጸንሐ ኩናት ሓድሕድ ሰራሕተኛታት ረድኤት ዘጋጥሞም ዘሎ ሓደጋ ዘርኢ ናይቶም ሰራሕተኛታት ምእሳር እዩ። መሓዝ እቶም ሰራሕተኛታት ሕቲ ብዝገደደ ቁጠባዊ ቅልውላውን ብኣሜሪካ ዝምራሕ ጥምረት ዝፍጽም ዘሎ መጥቃዕቲ ነፈርትን ኣብ ዝፍትነሉ ዘሎ እዋን ኮይኑ እቲ ዕጡቕ ጉጅለ ንርእሰ ከተማ የመን ሰንዓን ሰሜናዊ ምዕራብ እቲ ሃገር ዝቆጻጸር ኮይኑ ካብ ነበርቲ ግብሪ ከም ዝእክብን ገንዘብ ድማ ብኢደዋኑኑ ከም ዝሕትምን ይፍለጥ። ኣብ ክልል ኣምሓራ ብዝተፈነወ መጥቃዕቲ ሓያለ ሰባት ተቐቲሎም። ኣብ ክልል ኣምሓራ ተጋሩ ምዃኖም ብዝተገልጹ ዕጡቓት ብዝተፈነወ መጥቃዕቲ ሓያለ ሰላማውያን ሰባት ከም ዝሞቱ ከም ዝተጨውዩን ኣዲስ ስታንዳርድ ሓቢሩ። ኣብ ዝሓለፈ ሰሉስ ምሸት ኣብ ወረዳ ዓድርቃይ ዝተፈጸመ መጥቃዕቲ ንግዚኡ ቁጽሮም ዘይተፈልጡ ሰባት ከም ዝተቐትሉን ከም ዝቆሰሉን ሰለስተ ካልኦት ድማ ከም ዝተጨውዩን ድምፂ ኣሜሪካ ንነበርቲ ናይቲ ከባቢ ብምጥቃስ ኣፍሊጡ። ከምኡ'ውን ኣብ ንብረት ከቢድ ክሳራ ከም ዘውረደን እቶም በቲ መጥቃዕቲ ጉድኣት ወሪድዎም ብሂወት ዝተረፉ ሰባት ኣብ ሆስፒታል መባእታ ቤት ትምህርቲ ወልቃይት ሕክምናዊ ረድኤት ይግበረሎም ከም ዘሎ እቲ ሓበሬታ ረዲኦም። ካብቶም ተጨውዮም ዝተወስዱ 3 ሰባት እቲ ሓደ ተወጊኡ ክምለስ እንከሎም ሃለዋት ናይቶም ክልተ ግን ክሳብ ሕጂ ከም ዘይፍለጥ ኣማሕዳሪ ዓድርቃይ ንድምፂ ኣሜሪካ ሓቢሩሎም። እዚ ከምዚ ኢሉ እንከሎ ኣብቲ ክልል ኣብ ውሽጢ ዝሰሙን እዚ ክልተ ኣማሕደርቲ ወረዳ ብጥይት ከም ዝተቐትሉን ሓላፊ ቤት ጽሕፈት ምምሕዳር ወረዳ ቀወት ወይዘሮ ሚልሽ በቐለን ኣብ ውሽጢ ከተማ እናተንቀሳቐሰትን ከላ ብዝተተኮሰ ጥይት ከም ዝተቐትለት ተገሊጹሎም። ወሲኹ እቲ ኣገዳይ እናስተጸር ብምንባራ ካብቲ ወረዳ ብዝተረኸበ ሓበሬታ ይርድእ። እቲ መጥቃዕቲ ኣብታ ወረዳ ቀበሌ ኣሊጥ ኣራ ቁሸት ኣንካቶም ኣጽዋር ዝተዓጠቑ ዝተባህሉን ካብ ክልል ትግራይ ምምጾምን ዝተሓበረን ዕጡቓት ሓይልታት ከቢድ መጥቃዕቲ ከም ዘካየዱ ነበርቲ ክዛረቡን ከለዎም ከምኡ'ውን ብገዳም ዋልደባ ኣቢሎም ናብቲ ምስ ክልል ትግራይ ዝደወብ ከባቢ ኣትዮም ዝተባህሉ ብኣማይ ዝግመቱ ሓይልታት ትግራይ ገዛውቲ ከም ዘቃጸሉን ጥሪት ከም ዝዘመቱን ምምሕዳር እቲ ወረዳ ኣፍሊጡ። ቢሮ ሰላምን ጸጥታን ግዝያዊ ምምሕዳር ትግራይ ብወገኑ ናብቲ መጥቃዕቲ ተፈጺሞ ዝተባህለ ከባቢ ዝተገብረ ምንቅስቓስ የለን ብምባል ነቲ ክሲ ነጺግወሎም። እቶም ካብ ትግራይ ዝመጹ ሓይልታት ዝተባህሉ ዕጡቓት ነቲ መጥቃዕቲ ድሕሪ ምፍጸሞም ካብቲ ከባቢ ኣብ ዝወጽሉ 3 ሰባት ከም ዝወሰዱን 500 ከብቲ ከም ዝዘመቱን ቢቢሲ ዘዘራርቦም ነበርቲ ሓቢሮም። እቶም መጥቃዕቲ ዝፈጸሙ ሓይልታት ሕውስውስ ዝበለ ክዳን ተኸዲኖም ምንባሮም ዘመልከተ ሓደ ነባሪ ኩሎም እቶም ዕጡቓት ወተሃደራዊ ክዳን ከም ዘይተኸድኑ እውን ተዛሪቡ። ኣማሕዳሪ ወረዳ ኣብቲ ከባቢ ገዳም ዋልደባ ዝንቀሳቐሱ ሓይልታት ትግራይ ንዝበሎም ዕጡቓት ተሓተቲ ብምግባር ቅድሚ ሕጂ እውን ናብቲ ከባቢ ሰሊኾም ይኣትዉ እኳ እንተነበሩ መጥቃዕቲ
ግን ይፍጹም አይነበሩን ኢሎም እዚ ከምዚ ኢሎም ከሎ ግዚያዊ ምሕዳር ትግራይ ኣብ መወዳእታ ወርሒ ሚያዝያ 2024 ኣብ ዘውፅኦ መግለፂ ብወገን ክልል ኣምሓራ ምምሕዳራዊ ማሕበር ተዘርጊሖም ኣብቲ ክልል ዝተጠርነፉ ከባቢታት ትግራይ ክሳብ 30 ሰነ ክምለሱ ምዃኖም ፈኸራ ወሲኹ ምሕባሩ ይዝከር። ካብ ዜና ትግራይ ከይወፀና ማእኸላይ ኮሚቴ ውድብ ሕወሓት ስሩዕ ኣኼቡ የካይድ ከም ዘሎ ተሓቢሩሎም። ማእኸላይ ኮሚቴ ሕወሓት ዘሳልጦ ዘሎ ኣኼባ መቐፀልታ ነቲ ውድብና ብምድሓን ንመድረኻዊ ተልእኹ ንብቅዕ ብዝብል መሪሕ ሓሳብ እቲ ውድብ በብብርኩ ምዝርከብ ኣባልን ህዝብን ዝተኻየደ መድረኻት ገምጋም የካይድ ከም ዘሎ ሓቢሩሎም። ማእኸላይ ኮሚቴ ውድብ ሕወሓት ዝዝተየሎም ጉዳያት ብምጽዳቕ ዝጀመረ ኮይኑ ካብ ጉባኤ ክሳብ ጉባኤ መሰረት ብምግባር ኣብ እተዳለወ ሰነድ ዘትዩ ከጽድቕ ክብል ወግዓዊ ማሕበራዊ ገጽ እቲ ውድብ ገሊጹ። ካብዚ ብተወሳኺ ኣብ መላእ ትግራይ በብብርኩ ዝተገብሩ ገምጋማት መሰረት ገይሩ ካልኦት ተወሰኽቲ ኣጀንዳታት ተመያይጡ ውሳነታት ክሕልፍን ትፅቢት ይግበር ክብል ድማ ሓቢሩሎም። ከምኡ እውን እቲ ኣኼባ ብደረጅኡ ፍሉይን ኣገዳስን ኣኼባ ከም ዝኾነ እውን ይንገረሉሎም። ሓደ ካብ ዝዓበዩ ውድድራት ሃገር ኤርትራ ዝኾነ ማራቶን ኣስመራ ናይ 2024 ዕወት ምዃኑ ንምፍላጥ ካብ 24 ሰዓት ዘይበዝሕ ግዜ ተሪፉ ኣሎም። ብዘይካዚ ካብ ካልኦት ሃገራት ዝመፁ ኣትሌታት ስለዝሳተፉ ኣህጉራዊ መልክዕ ሒዙ ዘሎ ዝውድድር ሓደ ኣትሌታት ካብ ኡጋንዳ፣ ኬንያን ደቡብ ሱዳን እውን ክሳተፉ እዮም። ብሓፈሻ 58 ኣትሌታት ክወዳደሩ ትፅቢት ከም ዝግበርን እታ ምስ ኤርትራ ዛጊድ ዝፀንሓ ዝምድና ናብ ህጉም ዝደርቤት ኢትዮጵያ ብመገዲ መራሒኣ ኣብይ ኣሕመድ ካብ ዝሓለፈ ዓመት ነሓሰ ጀሚሩ ንጎስጓስ ባሕሪ ሓቡኒ ብዘይ ባሕሪ ጠፋእኩ ዝብል ሰረተ እምነት ዘማዕበለት ሃገር ካብ ዘይጅምር ንድሓር በቲ ዕሸላዊ ኣተሓሳስቡ ምስ ኣለዉ ዝበሃሉ ፈተውቱ ብፍላይ ድማ ምስ መንግስቲ ኤርትራን ህዝቢ ኤርትራን ካብ ዝጋጩ ናብ ዓመቱ ክቁፅር ኣብ ዝኸደሉ ዘሎ ግዜ ከምኡ እውን ምስ ሃገር ዘይኮነ ሶማሊላንድ ናይ ባሕሪ ስምምዕነት ዝፈረመን ምስ ዓባይ ሃገር ጎረቤት ሶማሊ ዝተጋጭወን እቲ ቀዳማይ ሚኒስተር ብሰላም ኣፍ ደገ ባሕሪ ክረክብ ዝከኣል ከንሱ ብሓይሊ ምምባሉ ክሳብ ሕጂ ብልዑል ጠርጣረ ከም ዝረአ ዞባዊ ዘራጊ ሰላም እናተባህለት ክዝንጠለ ትውዕል ኢትዮጵያ ኣብቲ ዓመት መፀ ተሳተፈሉ ዝነበረት ማራቶን ኣስመራ ቦታ ከም ዘይብላ ክፍለጥ ተኻኢሉሎ። እዚ ዝተፈላለዩ ውድድር ዝካየደሉ ዕለት ብፈተውትን ኣኽበርትን ኤርትራ ዝኾና ሃገራት ዝሳተፋሉ ማራቶን ኣስመራ ብናይ ህዝቢ ጉያ ሳዕ 7 ቅድሚ ቀትሪ ክኽፈት። እዚ ካብ ሽዳይ ጀሚሩ ኣብ ባሕቲ መስከረም ዝዛዘም ናይ 1.5 ኪሎ ሜትር ናይ ሓፋሽ ጉያ ንኹሉ ክፉት ምዃኑ ሃገራዊ ኮንፌደሬሽን ኣትሌቲክስ ሓቢሩሎም። ብሪጣንያ ውጥን ሩዋንዳ ካልእ ሕጋዊ ብድሆ ኣጋጢሞ ይበሃል ኣሎ። እዚ ድማ ማሕበር ሰራሕተኛታት መንግስቲ ዓዲ እንግሊዝ መንግስቲ ሓተት ዕቑባ ናብ ሩዋንዳ ናይ ምምላስ ውጥኑ ደው ክብል ድሕሪ ምፅውዕ እዩ። እንተዘይኮይኑ ግን ናብ ላዕለዋይ ቤት ፍርዲ ብምኻድ ብሕጊ ደው ከብልዎ ከም ዝኾኑ ድሕሪ ምጥንቀቖም እዩ። እቲ ማሕበር ዓዲ እንግሊዝ ብቤት ፍርዲ ሰብኣዊ መሰላት ኤውሮጳ ናይ ምእዛዝ ግዴታ ከም ዘለዋ ብምጥቃስ ሓተት ዕቑባ ናብ ሩዋንዳ ናይ መስዳድ ውጥና ደው ከተብሎ ብጥብቂ ኣተሓሳሲቡ። ሚኒስትራት እቲ ብቤት ፍርዲ ስትራስበርግ ዝተወሰነ ሓተት ዕቑባ ናብ ሩዋንዳ ናይ ዘይምምላስ ውሳነ ከተግብሩን በቲ ውሳነ ብቕዋምን ናይ ምእዛዝ ግዴታ ከም ዘለዎ ብምሕባሪ ናብ ላዕለዋይ ቤት ፍርዲ ከይዱ ሓደት ዕቑባ ናብ ሩዋንዳ ንኸይስደዱ ክማጎት ምዃኑ ገሊጹ ዘሎ። እዚ ኮይኑ ግን ሚኒስትራት ዓዲ እንግሊዝ ስደተኛታት ናብ ሩዋንዳ ካብ ምምላስ ደው ከም ዘይብሉን ንባይቶታ ሃገር ሓቢሮም ከም ዘለዉ ክነግሩ ድሕሪ ምጽናሕ ኣብ መጀመርታ ዝሰሙን መንግስቲ ንላዕለዋይ ቤት ፍርዲ እታ ሃገር ቅድሚ 24 ሓምለ ዝኾነ ናብ ሩዋንዳ ዝምለስ ሓተት ዕቑባ ከም ዘየሉ ምግላጹ ዝዝከር ኮይኑ ማሕበር ሰራሕተኛታት ዓዲ እንግሊዝ እዚ መዓልቲ እዚ ክኣኽልን ነቲ ውሳነ ተግባራዊ ከይከውን ክማጎቱ ምዃኖም ዝሕብሩ ዘለዉ። ከምኡውን ሰልፊ ሸቃሎም ማሕበር ሰራሕተኛታት ዓዲ እንግሊዝ ኣብቲ 4 ሕዳር ዝካየድ ሓፈሻዊ ምርጫ እንተተዓዊቱ ነቲ ሓተት ዕቑባ ናብ ሩዋንዳ ናይ ምምላስ ውጥን ከኣልይ ምዃኑ ቃል ኣቲሎም። መንግስቲ ዓዲ እንግሊዝ ኣብ ሰነ 2022 ሓተት ዕቑባ ናብ ሩዋንዳ ንምምላስ ፍልይቲ ነፋሪት እኳ ኣዳልዩ እንተነበረት ቤት ፍርዲ ሰብኣዊ መሰላት እቲ ተግባር ሕጋዊ ኣይኮነን ብምባል ነቲ መደብ ደው ከም ዘበሎ ይዝከር። ገለገለ ስደተኛታት ኣብ ርሑቕ ግዛት ብሪጣንያ ኣብ ዝርከብ ከባቢ ናብ ሩዋንዳ ካብ ዝስደዱም ልዕሊ 1 ዓመት ዝገበሩ ስደተኛታት ቃለ ምልልስ ኣብ ዝገበሮ ጉዳይ ኣብ ሩዋንዳ ድሕነት ከም ዘይተሰምዖምን ተነፅሎ ከም ዝገጠሞምን ብምግላጽ ሩዋንዳ ክፍእቲ ቤት ማእሰርቲ ክብሉ ከም ዝገለጽዋን እቶም ቅድሚ ሕጂ ዝተባረሩ ስደተኛታት ግን ልዕሊ 1 ዓመት ኣብታ ሃገር ሕሱም ሂወት ከም ዘሕለፉ ቢቢሲ ገሊጾም ዘለዎም። እቶም ስደተኛታት ድማ ኣብ ዝገለጽዎ ኣብ ገለ ኣጋጣሚታት ብሰንኪ ኣብ ሕሉፍ ዝበፅሖም ፆታዊ ዓመፅን መስቃይን ዝሰዓቡ ጥዕናዊ ፀገማት ንዘድልዮም ሕክምናዊ ጠለባት ኣብ ሩዋንዳ ይረኽቡ ከም ዘየለዉ እዮም ዝዛረቡ። ዝኸበርኩም ተኸታተልቲ ንሎሚ ዕለተ ቅዳም 8 ሰነ ዝበልናዮም ትሕዝቶታት ዜናና ዝፈፂምና ኣለና። ንስለ ምክትታልኩም ብልቢ የመስግን። ሰላም